سلام كم يتعلوز خبركم تقاطعتلتنا نلومي قدام قطر استدالوه زيناوي مسنادو حيزنا غريبنا لنا زينا زقرب لكم خالد محمد برهان بارستاتكم جمر أب حشيشاي أب محيال تمرتزة تكورة ركب تخايدوم أبو أمبر همامته أب نوزوباتات عدقي حنسن عفن سمينارا كايدوم نحرسوس نوزوبا شعب ساقامي بارنس قوعن مكلخل أستمهوت واهيبوم إيران بزعبا نيكوليساوي مدباتا قدام داغمايزته كم زي تقبر حبيرا بريزيدنت أمريكا مسمرح سمين كوريا زرخبولو علتن بوتان وسينوم سراويت منغستي سوريا سرحات إسرائيل زخن أتصوار كم زمارخ حبيروم أب حشيشاي نوزبا حجاز أقولقلو تمرتين برنفع كمون تساتفون وتسيتن تمهارو محيالن زحجز ركب تخايلوم أبتي بدرجة زبان نوزبان زنت فوز ملكتهم أكلات كمون نبرتم محدارات كباب حشيشاي جوليا شنجنن بادوبن استرخبلو ركب أب تراسل لسوي زمدنا بحفشة متحبار ولد ما بفلاي بسفيح كم زتزتة وكيل إرينا حبيروم على في بيت صحفة مينستر تمرتي أبن زوبا حجاز ممهر صالح إبراهيم أبزار ربط سبساب نمسرح ممهرن مستمهرن بقالو تزقلو زلو دحر مزرزر تساتفنت أب مأكلين كلا إن درجة كنت تخون زقبا وسلازيل ترى ولدن محدارات كبابن كعزز أزخا خيروم أم حداريت نوزوبا حجاز ويزورو أمنا حاج عثمان بوغنا زي مترنا فتي كندت أجم كوينو خمزلو بمتكاس أبزحات سرقوان فتح كركب كم سرحلو الرقاقي تام أب موداتا وانا دايركتور كفلي محبراوي أقلقلوت زوبا عن سبا أتو تسفاتيان قرماي تساتفو تمهارو بحافشان دك نسيو دما بفلاي كحيل ولدي دقوم كلكون ككتاتولون تمهارو دما نوروه متسايقوم بممعداو تودا درتك خونو مخيروم أبش حنشا عتميتن تسعان سلستن أقلقلوت جمرت ناي مباطان مأكلين درجة بيت مرت حشيشاي أبزوانزي شمون تميتن سلاسان شمون تمهارو اللوام أبومبر هجراوي محبر من سياتن تمهارون إيرترا أتو صالح أحمدين قسقاس لمعتو مدبات بعد صفاق سقوم نطوف تران أبركتون من سيات وصان مخانو بحد قنبوت أب نوزوباتات عد قيحن سنعفن أبز قبرو رسمينار قليصوم أبز حلفة مدرخات ممسا النات النتن موحصل أولاونتن زنبر عزوز أبركتون توفاينتن من سي ولدوز تقس أتو صالح نايز مدرخ زمن سيات رزين حدري تركيبهم قبل معت هاجر عد صفاق صرحو مدرخ زحاتو مخانو أزخاخيروم من اسيات تربحتي صقاتات هاجر نمغباروم ناصا ناي تمرتن موياوي سلطناتاتن عدلات تراحيو مهلاو بمحبار دما من اسيات بخلنتنኦም بقعات نخونو صعرتاتهم كحيلو تلابيهم እዚ ከምዚሉን ከሎ ኣብ ንዞባ ሰንዓፈብ ተንቀሳቃሲ ስእሊ ምርባሕ ንህቢ ስነ-ጽባቐ ጸውሪ ርእስን ቀዳማይ ረድኤትን ንኣስታት 3 ኣዋርሕ ዝሰልጠኑ 380 መንእስያት ክምርዑን ከለዉ ኣብ መንጎ ሰራሕተኛታት መንእስያት ንኽልተ ኣዋርሕ ዝተኻየደ ስፖርታውን ፍልጠት ጠቀስ ውድድራትን ድማ ተዛዚሙ أبتي سنة سرعات ممرة توم بمويا سلطانو من سياد ببعودهم كنطفو مزدليو نايل غح دلا تفتير لهم كم زلو تحبيرهم أبمو داتا محداري نوزبا سنعفة أتو إدريس علي شكر حدحداوي تمكروتات نمهبتا من وهدت من سياد نمحيال تماساسالي مدبات كتسالنت كلو أزها غيروم بيت صحفة حرشا نوزبا شعب حرصوت من محدارات كبابي منشب تيلوك قد وكيرون ود إيلون أفلوتهم أب سامغامي بارنوس قوعين مبرغن نمكتو أبز قبر كدم مدلوات ترؤم نمعزازن أستمرتات هيبوم أبتي أستمرو ساغامي بارنوس قوعي أب زرات بحفشة أب عفونن مشالان دما بفلاي عبي عنوات زختل سلزغانة نمكتو حرصوت قراوتهم بقصالي تخلي بتخليخ كتاتولو مزقات دما بقلتوف نزم الكتا أكال كحبرون بزغصمو تمرتي قبراوي سقومتي كوزدون كم زقبات حبيروم حرصوت بوغنوم بمسرد زوهبوم مخرن حبريتان مسكيلاتات حرشات واهيدوم كسرحو دلوناتهم الرقاقيتهم أم حدارين وزبا شعب أتو أبو بكر إبراهيم دما نتي حدقنيا بالع نمكل خال أبزكاد زلو تعري تران أبركتون حرصوت وسان مخان بمبره أبقراوتهم كتصالي كولا لاخ قبرو أزها خيروم بقعتن صفتن وهابتي أقلقلوت تكالاتن ممعبال زتي بخفلي توريزم زبا سميناوي غيح بحرس تودبن وننتتن تكالات زتساتفون ركب بخلطة قنبوت أب كتما باتع تخايروم
ዋና ዳይሬክተር ናይ ተኽፍሊ አቶ ሞጎስ አስጎደም አብዛሃቡ መብርሂ ትካላት ወሃብታ አገልግሎት ዝህቦ አገልግሎት ካብቶም ቀንዲ መስሕብ በጻሕትን ረቋሒታት ምዕባለ ቱሪዝምን ስለዝኾነ ምርግጋጽ ብቑዕን ጽፉፍን አገልግሎታት ልዑል ቆላሕታ ክወሃቦ አዘኻኺሮም አምሓዳሪ ከተማ ባጽዕ አቶ ሃይለ አስፋሃ ብግድዩ ጎን ጎንቲ ብትካላት ወሃብታ አገልግሎት ክዝውተር ዘለዎ ጽሬትን ጽፈት አገልግሎትን ምቁጽጻር ንግዳዊ ነጥፈታት ምሕያል እውን አገዳስነቱ ዕዙዝ ስለዝኾነ ይስራሐሉ ከም ዘሎ አብሪሆም ሓላፊ ምርመራ ገበን ዞባ ሰሜናዊ ቀይሕ ባሕሪ ሜጀር ከሰተ ደባስ ድማ ተራ ወነንትን ሰራሕተኛታትን ወሃብታ አገልግሎት ትካላት ኣብ ምክልኻል ገበንን ምቅላዕ ገበነኛታትን በቐሊል ዝጥመት ስለዘይኮነ ማዕረማዕርቲ ዝህብዎ አገልግሎት ከባቢኦም ብንቕሓትን ትኩርነትን ክከታተሉን ምትሕብባሮም ምስ ፖሊስ ከዛይዱን ጸዊዖም ኣብ ከተማ ኣቁርደት ብሰንኪ ምድፋን ዒላ ምብልሻው መጨንጉዕን እርጋን ሻምብቆታትን ዝተኸስተ ጸገም ስተማይ ንምቅላል ስጉምቲ ከም ዝተወስደ ሓላፊ ልምዓት ማይ ንኡዘባ ኣቁርደት ገሊጹ አቶ ብርሃነ መሐርን ኤሪና ኣብዛሃቦ ሓበሬታ እቲ ጸገም ተለልዩ ፍታሕ ስለ ዝተገብረሉን ዝኣረገ ሻምብቆታት ብምቕያሩን ኣጋጢሙ ዝነበረ ሽግር ከም ዝተቃለለ ኣፍሊጡ ኣብ ሰዓታት ዕደላን ክፍሊት አገልግሎት ውንን ምትዕራይ ንምግባር መደብ ከም ዘሎ ዝሓበረ አቶ ብርሃነ ቁጥሪ ቦታቱን ብምውሳኹ ክሳብ ዝረሓቕ ዓድታት ዓዲ ቁስላይ ሕለት ቀስብን ካልኦትን አገልግሎት ይሂባ ከም ዘለዋ ረዲዮም ነበርቲ ኣብዛሃቦ ወሪእቶ ዝጸንሖም ጸገም ማይ ብፍላይ ኣብ እዋን ሓጋይ ካብ ወርሒ ሚያዝያ ክሳብ ወርሒ ሰነ ይኸብድ ምንባሩ ኣብዚ እዋን እዚ ግን ፍታሕ ብምርካቡ ጾር መነባብሮ ከም ዝፈኸሰሎም ብምሕባር ክፍሊት ማይ ዳግመ ግምት ክግበረሉ ተማሕጺኖም ዝኸበርኩም ተኸታተልትና ዜናታት ውሽጢ ሃገር በዚ ፈጺምና ኣለና ንዜናታት ወጻኢ ድሕሪ ዝሓጻር መሰጋገሪት ክንምለስ ኢና ሰናይ ጽንሑ ኢራን ናብ 2015 ዝተበጽሐ ስምምዕ ክኽበር ብምጽዋዕ ብዛዕባ ኒውክሌሳዊ መደባታ ዳግማይ ኣብ ዘተ ከም ዘይተኣቱ ሓቢራ አማኑኤል ተስፋይ ዘዳለው ጸብጻባሎ አሮን አንዳይ ከቅርቦይ ኢራን ንጉዳይ ኒውክሌሳዊ መደባታ ብዝምልከት ዳግማይ ኣብዘተ ከም ዘይተኣቱ ሓቢራም ሚኒስተር ጉዳያት ወጻኢት ሃገር መሐመድ ጀባድ ዛሪፍ በሰለስተ ግንቦት ኣብዝሃቦ መግለጺ ሃገሩ በቲ ኣብ 2015 ዝተበጽሐ ስምምዕ ከም እትቕየድ ጠቒሱ መምሕዳር ፕሬዚደንት ትራምፕ ንዳግማይ ዘተ ንዘቕርቦ ዘሎ ጠለብ ነጺግዎም Let me make it absolutely clear once and for all. We will neither outsource our security, nor will we renegotiate or add on to a deal we have already implemented in good faith. President Trump እቲ ስምምዕ ንሃገሩ ከም ዘይርብሕ ብምጥቃስ ዳግማይ ስምምዕ ክግበር እንተዝየለ ግን ክስሓብ ምዃኑ ገሊጹም ይኹን እምበር ኢራን መምሕዳር ፕሬዚደንት ትራምፕ ካብቲ ኣህግራዊ ስምምዕ እንተስሒቡ ዲፕሎማሲያዊ ክሳራታት ክስዕብ ምዃኑ ኣጠንቂቓላ ውድብ ሕብራት ሃገራት ነቲ ኣገዳሲ ዲፕሎማሲያዊ ዓወት ክብል ዝገለጾ ስምምዕ ክኽበር ምጽውዑ ኣይርስዕን ኣብቲ ስምምዕ ዝኸተማ ሩስያ፣ ቻይና፣ ብሪጣንያ፣ ፈረንሳይን ጀርመንን እውን መምሕዳር ፕሬዚደንት ትራምፕ ነቲ ስምምዕ ክኽብር ይጽውዓ ምህላውን ይፍለጥ ፕሬዚደንት ፈረንሳ ኢማኑኤል ማክሮን ምስሓብ ኣሜሪካ ካብቲ ስምምዕ ናብ ውግእ ከምርሕ ከም ዝኽእል ብ4 ግንቦት ኣብ ዝሃቦ መግለጺ ኣጠንቂቖም ሩስያ ብወገና መምሕዳር ፕሬዚደንት ትራምፕ ነቲ ናይ ምስሓብ ውጥን ምስ ዘተግብሮ ንኣህግራዊ ስምምዕ ምንካይ ዓነውቲ ኣጽዋር ኣብ ሓደጋ ከእትዎ ከም ዝኽእል ኣሚታላ In the coming days, the United States will have to decide whether to finally abide by its obligations. ዶናልድ ትራምፕ ሃገሩ ካብቲ ስምምዕ ክትወፅእ ወይ እውን ከተኽብሮ ክሳብ ዝመጽእ 12 ግንቦት ክውስን ትጽቢት ይግበር ፕሬዚደንት አሜሪካ ዶናልድ ትራምፕ ምስ ፕሬዚደንት ሰሜን ኮሪያ ኪም ጆንግ ኡን ዝራኸበሉ ዕለትን ቦታን ከም ዝወሰነ ኣፍሊጦ ፕሬዚደንት ትራምፕ ዛዕባቲ ግዜን ቦታን ከምውን አጀንዳታት ትርክብ ኣብ ቀረባ መጻኢን ማዕከና ዜና ክሕብር ምዃኑ ብ4 ግንቦት ገሊጹሎም እትርክብ ኣብ መወዳእታ ናይ ዝወርሒ ግንቦት ወይ ፈለማ ናይ ዝመጽእ ወርሒ ሰነ ክኸውን ከም ዝኽእል እዩ ክግለጽ ጸኒሑም እዚ ከምዚ ኢሉ እንከሎ ሰሜን ኮርያ ምስ ደቡብ ኮርያ ዝጸንሓ ናይ ኣቆጻጽራ ግዜ ፍልሊ ከም ዘመዓራረየት ገሊጻ መራሒ ሰሜን ኮርያ ኪም ጆንግ ኡን ዝሓለፈ 27 ሚያዝያ ምስ ደቡብ ኮርያዊ መዘንኡ ኣብ ግዛት ደቡብ ኮርያ ርክብ ኣብ ዘካየደሎ ኣቆጻጽራ ሰዓታት ክልቲአን ሃገራት ሓደ ብዘይ ምዃኑ ከም ዝተሰምዖ ብምሕባር እዩ ነቲ ፍልሊ ንምምዕራይ ከም ዝወሰነ ዝገልጽ ዘሎ
ዝስጉምቱ ዚቅ ሉላው ሓውሲ ደሴት ኮርያ ብሰላም ንምዕራፍ ንዝካየድ ዘሎ ዲፕሎማሲያዊ ጻዕሪ ድፊት ዝፈጥር ምዃኑ ናይ ቀረባ ተዓዘብቲ ይሕብሩ ሰሜን ኮርያ ከተካይዶ ንጽንሐት ኒውክሌሳዊ ፈተነታት ከም ዘቋረጸቶን መፈተኒ ቦታታት ከም ዘዕነወቶን ምሕባራ ጸብጻባት የመልክቱ ደቡብ ኮርያ ብወገና አንጻር ሰሜን ኮርያ ዝቐንዐ ወተሃደራዊ መናውራታት ከም ዘቋረጸቶ ሓቢራ እያ ሰራዊት መንግስቲ ሶርያ አንጻር ዕጡቃት ጉጅለታት ኣብ ዘካየዶ ዘሎ ስርሒታት ስራሓት እስራኤል ዝኾነ ኣጽዋር ከም ዝሓዘ ኣፍሊጦም እቲ ኣብ ኣውራጃ ሕሙስ ከም ዝተታሕዘ ዝተገልጸ ኣጽዋር እስራኤል ነቶም ዕጡቃት ብምድጋፍ ነቲ ግጭት ንምብኣስ ዝለኣኸቶ ምዃኑ እዩ መንግስቲ ሶርያ ዝወቅስ ዘሎ መንግስቲ ሶርያ እቲ ኣጽዋር መቕፀልታ ናይቲ እስራኤል አንጻር ሃገሩ ከተካይዶ እትኽእል ሽርሕታት ምዃኑ እውን ሓቢሩሎም ሰራዊት መንግስቲ ሶርያ ስራሓት እስራኤል ዝኾነ ኣጽዋር ኣብ መሬቱ ክማርኽ እዚ ናይ ፈልማ ከም ዘይኮነ ዝጠቕሱ ጸብጻባት ኣብ ዝሓለፈ ወርሒ ሚያዝያ እውን ኣብ ኣውራጃ ዲር ኣዙር ተመሳሳሊ ኣጽዋር ከም ዝሓዘ ይረድኦም እስራኤልን መሻርክታን ንሽበራውያን ጉጅለታት ከም ዘዕጥቃ እዩ መንግስቲ ሶርያ ክኸስስ ጸኒሖም ኣብ ደሴት ሃዋይ ሕቡራት መንግስታት ኣሜሪካ ዝርከብ ንጡፍ እሳተ ጎመራዊ እምባ ኪላዌ ብሰለስተ ጉንቦት ብምንታጉ ማሕበረ ቁጠባዊ ጸገማት ኣስዒቦም ብሰንኪቲ ሓደጋ ብውሕዱ 10,000 ሰባት ናብ ውሑስ ዝበሃል ከባቢታት ክገወዙ ከም ዝተገደዱ ምምሕዳርታ ደሴት ሓቢሮም ህጹጽ ናይ ሓደጋ እዋን ድንጋገ ዝኣወጀ እቲ መምሕዳር ተወሳኺ ሓደጋ ክኽሰት ከም ዝኽእል ብምእማት ነበርቲ ብዝቐልጠፈ ክጉዕዙ ኣዘኻኺሩሎም እዚ ነትጉ እሳተ ጎመራ ኣብቲ ከባቢ ክኽሰት ድሕሪ ዝጸንሐ ተደጋጋሚ ሓደጋታት ምንቅጥቃጥ ምድሪ እዩ ዝስዕብ ዘሎ እዚ ከምዚ ኢሉ እንከሎ ትማሊ 4 ጉንቦት ኣብቲ ከባቢ 6.9 ሬክተር ዝተዓቀነ ሓደጋ ምንቅጥቃጥ ምድሪ ከም ዝተኸሰተን ተወሳኺ ሳዕቤናቱ ከም ዝኸተለን ተቓሊሑም ብኻልእ ወገን ብሰለስተ ጉንቦት ኣብ ምዕራባዊ ሸነኽ ሪፓብሊክ ደቡብ ኣፍሪቃ ብዘጋጠመ ሓደጋ ምንቅጥቃጥ ምድሪ ብውሕዱ 4 ሰራሕተኛታት ዕደና ወርቂ ከም ዝሞቱን ሓያሎ ከም ዝቆሰሉን ማዕከናት ዜና ቃሊሐን ብሰንኪቲ ሓደጋ ኣብ ትሕቲ መሬት ዝተደብዩ ብርክት ዝበሉ ግዳያት ብሰራሕተኛታት ምድሓን ህይወት ከም ዝድሓኑ ተፈሊጡ ኣብ ሪፓብሊክ ደቡብ ኣፍሪካ ኣብ ዝሓለፈ ወርሒ ለካቲት ብዘጋጠመ ህወብላ ድሕሪ ዝሰዓበ ምቁራጽ ሓይሊ ኤሌክትሪክ ኣሳት 1,000 ሰራሕተኛታት ዕደና ን24 ሰዓታት ኣብ ትሕቲ መሬት ድሕሪ ምድባዮም ብዝተኻየደ ስርሒት ብህይወት ከም ዝድሓኑ ጸብጻባት ይጠቕሱ እቲ ሃገር ዝበዝሐ ዘይሕጋዊ መዕደኒታት ወርቂ ካብ ዘለወን ሃገራት ዓለም ምዃና ይግለጽ እስራኤል ኣብ ልዕሊ ፍልስጤማውያን ሰልፈኛታት ከተካይዶ ንጸንሐት መጥቃዕታት ብዝሰፍሐ መልክዑ ከም እትቕጽሎ ሓቢራ እስራኤል ነቲ ክሳብ ምፋርቕ ናይ ዝወርሒ እዚ ከም ዝቕጽል ዝተሓበረ ኣብ ወሽመጥ ቃዛን ከባቢኡን ዝካየድ ዘሎ ሰላማዊ ሰልፊ ከም ምእዋጅ ኩናት ከም እትቆጽሮ ብምጥቃስ ኣብ ልዕሊ ሰልፈኛታት ተሪር መልሰ ግብሪ ከም እትህብ ገሊጻ ኣላ እቲ ሃገር ትማሊ 4 ጉንቦት ኣብ ወሽመጥ ቃዛ ብዘካየደቶ መጥቃዕቲ ፎኪስ ብረት ኣማኢት ፍልስጤማውያን ከም ዝቆሰሉ ዝሓበሩ ጸብጻባት ካብ ዝሓለፈ ወርሒ ሚያዝያ ንዳሓር ናይ ዝተቐትሉ ሰባት ቁጽሪ 50 ከም ዝበጽሐ ኣረድዮም በቲ መጥቃዕቲ ብውሕዱ 5,000 ፍልስጤማውያን ሰልፈኛታት ከም ዝቆሰሉ እዮም እቶም ጸብጻባት ብተወሳኺ ዝረድኡ ፍልስጤማውያን አንጻር ፖሊሲታት እስራኤል ዝቐንዐ ሰፊሕ ሰላማዊ ሰልፍታት የካይዱ ምህላዎም ይፍለጥ ዝኸበርኩም ተኸታተልትና ንሎም ቀትሪ ዝተዳለወ ሓፈሻዊ ዜና በዚ ተፈጺሙሎ ምስ ተረፉ መደባት ኤሪቲቪ ክንገድፈኩም ብወገና ድሓኑ ኣሉ سلام كم يتصنعكم كبرات عزبتي نلوم استدالو علتها وزينا سبورت يسعب ኤርትራዊ ተቐዳዳማይ ክለብ ዳይሜንሽን ዳታ ናትናኤል ብርሃነ ዝሳተፎ ዘሎ ጂሮ ኢጣልያ 2018 ትማል ዓርቢ ኣብ ሃገር እስራኤል ፈሊሙሎ ጸብጻቡ ይስዕብ እዚ ንመበል 101 ዓመት ዝካየድ ዘሎ ዙር ኣዳሎት ናይ ዝውድድር ካብ ሃገሮም ወፂኦም ክፍልሞ ብምባልዮም ካብ ሃገሩ ኤውሮጳ ናብ ሃገሩ ኤስያ ብምጉዓዝ ነዚ ውድድር ኣብ ከተማ ኢየሩሳሌም እስራኤል ዘካይድዎ ዘለዉ ናይ ትማል ውድድር ካብ ናይ ውልቂ ናይ ግዜ ውድድር ኮይና 97 ኪሎ ሜትር ርሕቀት ዝነበረ
ኣብዛ መድረካ ሻምፒዮን ዝሓለፈ ዓመት ዝኾነ ሆላንዳዊ ተቀዳዳማይ ክለብ ሳንዌብ ቶም ዱምላን ንውድድሩ ብ12 ደቂቕን 2 ካሊእ ምዛም ክዕወት ከሎ ኣውስትራልያዊ ተቀዳዳማይ ክለብ BMC ሬሲንግ ቲም ሮሃን ዴኒስ ካብ ዕዉት 2 ካሊእ ድሒሩ ካልኣይ ናይ ሎቶ ፊክሶል ቤልጅማዊ ቪክቶር ቻምፒዮን ሬናትስ እውን 2 ካሊእ ድሒሩ ሳልሳይ ተርታ ሒዙ ኤርትራዊ ናትናኤል ብርሃነ ካብ ዕዉት 1 ደቂቕን 8 ካሊእ ድሒሩ መበል 91 ደረጃ ሒዙ እውን ንውድድሩ ፈጺሙ ኣሎ ንጂሮ ኢጣልያ ቶም ዱምላን ብምምራሕ ሮዛ ማልያ ናይ ዓመት እዚ ኣብ ዝባኑ ይዕሪፉ ኣሎ ናትናኤል ብርሃነ ኸ መበል 91 ደረጃ ሒዙ ናብ ናይ ሎም መድረኽ ካትዩ ኣብ ናይ መንስያትካ ጀርመናዊ ተቀዳዳማይ ክለብ ኬክሴ ፍሎርስ ማክሲሚልያን ብ12 ደቂቕን 23 ካሊእ ንምምራሕ ንጻዕዳ ማልያ ተኸዲኑ ናብ ናይ ሎም መድረኽ ካትዩ ኣብ ናይ ትማሊ ናይ ግዜ ውድድር ኤርትራውያን ነበርቲ እስራኤል ንናትናኤል ብርሃነ ክህቦ ዝውዕል ሞራል ሕዒንቲ ማዕክናት ዜናት ሃገር ከም ዝሰሓበን እቲ ሞራል ድማ ንክለብ ዳይመሽን ዳታ ከይተረፈ ከም ዘማሙቕን ዝረኸብናይ ሓበሬታ የረድእ ጂሮ ኢጣልያ 2018 ሎም ቀዳሚ ብናይ ካልኣይ መድረኽ ውድድር ክቕፅል እዩ ተቐዳደምቲ ካብ ሃይፋ ተበጊሱ ኣብ ቴል ኣቪቭ ዝዛዘም ናይ 167 ኪሎ ሜትር ዝሕቀቱ ውድድር ከካይዱ እዮም ናስታት ሓደ ወርሒ ክካየድ ፀንሐ ሻምፒዮን ኩዕሶ ሰኪዔት ንዞባ መንደፈራ ተዛዚሙ ብሓደ ግንቦት ኣብ ዝተኻየደ ናይ ምዕፀው ስነ ስርዓት ሻምፒዮን ትሕቲ 18 ዓመት ውድድር ኮሚሽን ስፖርት መንደፈራ ዝሓለፈ ዓመት ብዳንነት ብዘሰልጠኖ መንስያት እዩ ነዚ ውድድር ከም ዘካየደ ወኪል ፌደሬሽን ኩዕሶ ሰኪዔት ንዞባ መንደፈራ መምህር ከሰተ ግዳይ ሓቢሩ ናብ ፆታ ምስ ሰግር ንፍጻሜ ዝተረኸባ ጋንታታት ደቂ ኣንስትዮ ፎርቶን መለይ ኔርን ፎርቶ ኻን መለይ 19-14 ዝኾነ ውፅኢት ረቲዓታ ኣብ ናይ ደቂ ተባዕትዮ ጋንታ ፎርቶ ቀዲማ ብዝወሃለቶ ነጥቢ ሻምፒዮን ምዃና ኣረጋጊፅያ ንደረጃ ካብ ዝገጠማ ጋንታታት ካ ሓሬናን መለይ ኔርን ሓሬና ኻ ብገፊሕ ውፅኢት 56-20 ተዓዊታ ካብ ናይ ደቂ ኣንስትዮ ጋንታ ፎርቶ ሻምፒዮን ክትኮን ከላ መለይን ሓሬናን ካ ናይ ካልኣይን ሳልሳይ ተታሒዘን ተኸቲለና ንውድድር ፈጺመን ካብ ናይ ደቂ ተባዕትዮ ካ ፎርቶ ሻምፒዮን ክትኮን ከላ ሓሬናን መለይን ተኸቲለና ንውድድር ፈጺመን ብፌደሬሽናት ኩዕሶ እግርን መርበብን ኣትሌቲክስን ዝተወደበ ስፖርታዊ ውድድራት ንዞባ ዓረዛ ካብ 9 ሚያዝያ ጀሚሩ ብውዑይ ስፖርታዊ መንፈስ ይካየድ ኣሎ ኣብ ናይ ኩዕሶ እግሪ ብክልቲኡ ፆታ ዝካየድ ዘሎ ኮይኑ ኣብ ናይ ደቂ ተባዕትዮ ቀይሕ ባሕሪ ንቆርቆስ 3 ባዶ ገዛ ደምዓይ ንፀሓይ በርቂ 5 ባሕሪ ቆርቆስ ንማይ ጃሕጃሕ 7 ባዶ ቀይሕ ባሕሪ ምስ ገዛ ደምዓይ 1 ባሕሪ ቆርቆስ ንሓፂና 2 ባዶ ፀሓይ በርቂ ንማይ ጃሕጃሕ 3 ባዶ ቆርቆስ ንፀሓይ በርቂ 1 ባዶ ገዛ ደምዓይ ንማይ ጃሕጃሕ 3 ባሕሪ ከምኡ ኸ ቀይሕ ባሕሪ ንሓፂና 3 1 ዝኾነ ውፅኢት ክረትዕን ከሎ ኣብ ናይ ደቂ ኣንስትዮ ኸ ሓበ ንቤሉል 1 ባዶ ዝኾነ ውፅኢት ተዓዊታት ኣላ እዚ ከምዚ ኢሉ እንከሎ ኣብ ውድድራት ኣትሌቲክስ እውን ንክልቲኡ ፆታ ብዘሳትፈ ካብ 100 ክሳብ 3000 ሜትሮ ዝተዘርግሐ ውድድራት ብውልቅን ብደረጃ ምምሕዳር ከባቢታትን ክካየድ ከሎ ምምሕዳር ከባቢ ዓዲ ቆምሾ ብ7 ወርቂ መዳልያ ቀዳሚቲ ምምሕዳር ከባቢ ዓረዛ ብ2 ወርቅን 5 ብሩርን ካልእቲ ምምሕዳር ከባቢ ዓራውቱ ድማ ብ2 ወርቂ ሳሴት ብምዃን ውድድራትን ከምዛዘማ ተፈሊጡ ኣብቲ ቀንዲ መለለይ ንዞባ ዓረዛ ዝኾነ ውድድራት ኩዕሶ መርበብ እውን 4 ጋንታታት ደቂ ተባዕትዮን 3 ጋንታታት ደቂ ኣንስትዮ ስሩዕ ውድድራት ክጅምራ ከለዋ ቀዲመን ካብ ዝተፃወታ ጋንታታት ደቂ ኣንስትዮ ዓወት ንሳሊና 3-1 ዝኾነ ውፅኢት ስዒራታ ክቡራት ተዓዘብቲ ዕለታዊ ዜና ስፖርት ኣብዚ ይፍጸም ሰላም